ህዝቢ ኤርትራ ብረግፂ ሕጊ ዝተነፍጎ መሰል ኣብ ዓለም ውሑድ መዳርግቲ ዝርከቦ ቃልሲ ብምክያድ ህይወት ኣሽሓት ጀጋኑ ብምኽፋል እዩ ኣረጋጊፅዎ። እዛ ብኣዝዩ ክቡር መስዋእቲ ህላዊኣ ዘረጋገፀትን ዝወሓሰትን ሃገር እምበኣር ሞሳ ስውኣታ ብግብሪ ንምኽፋል ተወፍያ ክትዓዪ ከቢድ ማሕላ ከም ዘለዋ ሰሙናዊ ሓተታ ገሊጹ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ተስፋልደት መብራህቱ ከቕርቦ እዩ። ብኣዝዩ ክቡር መስዋእቲ ህላወኣ ዘረጋገጸት ሃገርና ብመጠን ዝተኸፍለ ዋጋ መሬት ረዚን ሕድሪ ብምዃና ሞሳ ስውኣት ብግብሪ ንምኽፋል ተወፍያ ክትዓዪ ከቢድ ማሕላ ከም ዘለዋ ሰሙናዊ ሓተታ ገሊጹ። እቲ ግብርና ደበስ ሰማእታትና ብዝብል ኣርእስቲ ዝተዳለወ ሓተታ፣ እዛ ክብርቲ ዕለት ንሰማእታት ዘለና ኣኽብሮት፣ ፍቕርን ምስጋናን እንገልጸላ ዕለት ጥራይ ዘይኮነት፣ ሞሳኦም ብተግባር ንምኽፋል ዝኣተናዮ ቃል እንሕድሰላ ዕለተ መብጽዓ እውን ብምዃና፣ ሰማእታትና ህይወት ከፊሎም ህይወት ዝተኹዑላ ሃገር ንመጻእቲ ወለዶታት እተቕስን ስልጥንቲ ሃገር ፍትሕን ብልጽግናን ከም እትኸውን ናይ ምግባር ከቢድ ሕድርን ሓላፍነትን ከም ዘሎና ኣብሪሁ። ህዝቢ ኤርትራ ኣብ ልዕሊ እቶም ዘይከኣል ዝተባህለ ምረት ጸይሮም ብዘይጸዓድ ሕልና ተቓሊሶም ዓለም ትሕቲ መሬት ከተስፍሮ ዝሃቀነት ባህግን ምርጫን ህዝቦም ክውን ዝገበሩ እልፊ ኣእላፍ ብሉጻትን ሕሩያትን ዜጋታቱ ዘለዎ ኣኽብሮትን ምስጋናን መስፈሪ ከም ዘይብሉ ዝጠቐሰ እቲ ሓተታ፣ እምብዛ ዘሐብን ሃገራዊ ታሪኽ ኤርትራውያን ብሞያ ስዉኣት ደቂ ሃገር ዝተነድቀ ስለ ዝኾነ፣ ኤርትራ ንስለ ክብረት ህዝቦም ነብሶም ረሲዖም ዝብጀዉ ኣፍቀርቲ ህዝብን ሃገርን እንተዘይህልውዋ፣ ብመጠን ዝገጠማ ከቢድ ተጻብኦን ዓለማዊ ውዲትን ቀደም ካብ ካርታ ዓለም ተሓኺኻ ሰብኣዊ ክብረት ህዝባ ተቐንጢጡ ኤርትራዊ መንነት ነበረ ተባሂሉ ምተረስዐ ክብል ኣስሚሩሉ። እቲ ሓተታ ኣስዒቡ፣ ሰማእታትና እታ ሓንትን ዘይትትካእን ህይወቶም ብዘይብቂ ክልግሱልና እንከለዉ፣ ብዛዕባ ናጻ ኤርትራ ዝነበሮም ራኢን ባህግን ኣብ ግብሪ ከም ዝውዕል ፍጹም ጥርጥር ከም ዘይነበሮም ብምምልካት፣ እዞም ብሉጻትን ምሩጻትን ዜጋታት ኩሉ ውልቃዊ ሰብኣዊ ባህግታትን ድሌታትን ሰዊኦም፣ ኣእምራውን ጉልበታውን ጸዓቶም ጥራይ ዘይኮነ፣ እንተላይ እታ ዘይትትካእ ህይወቶም ንዝሓሸ ህይወት ሕብረተሰቦም ሳላ ዝወፈዩ፣ ህዝቢ ኤርትራ ነበረ ከም ዘይተባህለ፣ እኳ ደኣ ካብ ባርነት ተገላጊሉ፣ ሰብኣዊ ክብረቱ ተሓልዩ፣ ነጻ ሃገር ዝውንን ህዝቢ ክኸውን ከም ዝበቕዐ ኣነጺሩ። እቲ ሓተታ ኣብ መወዳእታ፣ ህዝቢ ኤርትራ ባህጊ ሰማእታቱ ብምግንዛብ፣ ሕድሮም ኣብ ምፍጻም ዛጊት ብዘርኣዮ ትግሃት፣ እሙን ተቐባሊ ሕድሪ ምዃኑ ከም ዘመስከረ፣ ሕጂ እውን ሕድሪ ሰማእታትና ጸዓት ቀጻልነትናን ዕቤትናን ዋሕስ ህላወናን ልምዓትናን ስለ ዝኾነ፣ ዕለታዊ እንውከሶ መዝገብ ምዃኑ ብምምልካት፣ ሰማእታትና ዝሓለምዋ ሃገር ብግብሪ ሃኒጽና፣ መንፈሶም ከነቕስን እንተኾይንና፣ እቲ ንሶም ዝልለይሉ ክብርታት ግድን ዘይፍለ ዕጥቅና ክንገብሮ ከም ዝግባእ ኣዘኻኺሩ።